ሎም መዓልቲ ሰብ ሓዳር ዝሕተቱ መበል ሻድሻይ መዓልቲ ኣቶ ኣሮን ፈኪሶሎ ወይዘሮ ራሕማ ያቆብ ዓንጃ። ጣቕዒት፣ ጣቕዒት። መርዓውቲ ኣትዉ ኣለዉ። መጀመርያ ኣቶ ኣሮን ወይዘሮ ራሕማን፣ ኣዳራሽ ከመይ ጸኒሓ? ኣዳራሽ ብጣዕሚ ጽቡቕ እዩ። ከም ዝፍለጥ ሓሙሽተ መዓልቲ ኢና ኣብዚ ቀኒና። ንሓሙሽተ መዓልቲ ድማ ሓሙሽተ ሰብ ሓዳር እዮም ክነካይዶም ቀኒና። ሎሚ ኣብ ሻድሻይ መዓልቲ ኢኹም ንስኹም ተረኺብኩም ዘለኹም። ናይ ብሓቂ ኣብዚ ሓሙሽተ መዓልቲ ዝተኻየደ ሰብ ሓዳር ሓያል ተመክሮ እዮም ከካይዱ፣ ሓያል ተመክሮ እዮም ከዕልሉና ቀኒዮም። ሓደን ካብ ሓደን ዘይበላለጽ፣ ኣብ ሓዳር ሓደን ካብ ሓደን ዘይበላለጽ ሓያል ኢና ክንርኢ ቀኒና። ሎሚ ድማ ብምኽንያት መበል 24 ዓመት መዓልቲ ናጽነትና ሎሚ ካብ ከተማ ባረንቱ ንሻድሻይ መዓልቲ ምሳኹም ክነምሲ ኢና። ናይ ሎሚ ወይዘሮን ኣቶን ከይበልና ንኣሮንን ንራሕማን እየ ክዝክር። መጀመርያ፣ ኣሮን መን እዩ? ኣበይ ዓብዩ? ኣበይ ተወሊዱ? እስከ ቁሩብ ዕላል ናቱ። ኦኬ፣ ኣነ ስመይ ኣሮን ፈኪሶሎ ይበሃል። ኣብ ከተማ ማለት ሓውሲ ከተማ ቢንቢና እየ ተወሊደ። ብ1967 ኣብ ቢንቢና ተወሊደ ማለት እዩ። ጽቡቕ። ራሕማ ከ መን እያ? ራሕማ ያዕቆብ ዓንጃ ይበሃል። ጽቡቕ። ኣበይ ዓቢኺ? ኣበይ ተወሊድኪ? ዝዓበኹ ዝተወለድኩ ኣስመራ። ጽቡቕ። ኣስመራ ዓብየ ተወሊደ። ወይዘሮ ራሕማ፣ ሕጂ ብወይዘሮ ክብል፣ ወይዘሮ ራሕማ ኣብ ኣስመራ ኢኺ ነይርኪ፣ ኣቶ ኣሮን ከኣ ኣብ ቢንቢና ኢኹም ነይርኩም። እዚ ንሪኦ ዘለና ኸኣ ናይ 250 ኪሎ ሜትር ንበሎ ፍልልይ ኣለዎ። ምኽንያቱ ቢንቢና ንኡስ ዞባ ሻምብቆ እያ፣ ኣስመራ ኸኣ ዞባ ማእከል እያ። ኣብዚ ፍልልይ ከለና መዓስ ኢኹም፣ ኣበይ ኢኹም ተራኺብኩም? እስከ ዕሙቕ ዝበለ እቲ ናይ መጀመርያ፣ እዞም ሰባት እዚኣቶም ዘይፋለጡ እዮም፣ ዘይረኣዩ እዮም ነይሮም። መጀመርያ ኣሮን እስከ ቁሩብ ዘኻኽረኒ። ኣራይ፣ እቲ ሌላ ማለሳ ካብ ቢንቢና ናብ ባረንቱ መፅየ ማለት እዩ። ኣብ ትምህርቲ ከለኹ ንሳ እውን ኣቦኣ ጥሮታ ምስ ወፀ ንባረንቱ መፅያ ማለት እዩ። እሳ እታ ዓሽራይ እንዳተምሃረት ኣነ ከዓ ሻሙናይ ይመሃር ነይረ፣ 1987 ማለት እዩ። ሽዑ እቲ ሌላ ተጀሚሩ ማለት እዩ። ኣብኣ ከምዚ ሕጂ ቅድሚ ሕጂ ዝነበርዎ በዓል ኢላሪኖ ዘምፅዎ መዓት ዶኩመንታታት ነይሩና፣ ግን ምስቲ ግዜ ኣብዚ ሳልሳይ ወራር ስለ ዝጠፍአ እምበረ ዶኩመንቲ ብዙሕ እዩ ነይሩ። ሕጂ ንሕና ብስድራ ዘይኮነሲ ባዕልና ኣብቲ ትምህርቲ ከለና ሌላ ገይርና ብደብዳቤታት ጀሚርና ማለት እዩ። ሽዑ 87 ሌላ ጀሚርና፣ 87 ብሓደ ከለና ኣጋጣሚ ምፍንቓል መፂኡ ንኣስመራ ከይድና ማለት እዩ። ኣስመራ ምስ ከድና ኣጋጣሚ ቆልዓ ወሊድና፣ ሕጂ ምናልባት ኣገልጋሊ ህዝቢ እዩ ዘሎ፣ ኣብቲ ሆስፒታል ኣሎ፣ ሰላማ ምናልባት ትፈልጥዎ ትኾኑ፣ እሱ ተወሊዱ ማለት እዩ። ጽቡቕ። ሕጂ ቅድሚ ናብ ምውላድናን ገለን ምብጻሕና ኣቶ ኣሮን፣ ወይዘሮ ራሕማ፣ ከመይ እያ እታ ሌላ ነይራ? እስከ ንገርኒ። ሕጂ ኣነ ንእሽተይ ከለኹ ካብ ስጋ ሓምሻይ ክፍሊ ዝመሃር ምስ ኣብ ኣስመራ እየ ነይረ። እንድሕር ኣቦይ ጥሮታ ወፂኡ ንባረንቱ መፂና። እሱ ከዓኒ ካብ ቢንቢና ንባረንቱ ንትምህርቲ ክመሃር ኢሉ መፂኡ። እቲ ሌላና ኣብ ቤት ትምህርቲ እዩ። ከም ተምሃሮ መጠን ብሓንሳእ ትምህርቲ ተምሃሮ ብሓንሳእ ኢና ኣብዚኣ ቤት ትምህርቲ ሕጂ ሰላም ዘላ፣ እሳ ካልኣይ ደረጃ ቤት ትምህርቲ እያ ነይራ። ጽቡቕ። ጎረባቢቲ ኢና፣ ብሓንሳእ ንኸይድ፣ ብሓንሳእ ንመጽእ። ሕራይ። ደሓር ከኣ ብደብዳቤ እዩ ከኣ ነይሩ ሽዑ፣ ከም ሎሚ ኣይኮነን። መን እዩ ሓቲቱ? እሱ ሓቲትኒ። እንታይ ኢሉ ዝሓትትኪ እስከ? ንፍቕሪ ሓቲትኒ። እንታይ ኢሉ? ቁሩብ ኣብቲ ሕጂ እቲ ጽሑፍ ከይነዚ እንታይ? ሓራይ ፈትየኪ ኢልኒ። ኣነ ከማን ክሪኦ ከለኹ ናይ ጓል ኣንስተይቲ ምዃኑ፣ ጓል ኣንስተይቲ ትሓፍር እያ። ክትሓትት ኣይትኽእልን እያ። ግን ብልበይ ፈትየዮ። ጣቕዒት፣ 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 ጣቕዒት። ሃራይ ደብዳቤ መፅያ። ኣሮን ናባኺ፣ ቅድም ናባኻ ኣቶ ኣሮን፣ ኣቶ ክብል እየ፣ ናይ ቀደም ኣሮን እውን ስለ ዝዝከረኒ ኣሮን ተበልኩ ፀገም የለን። እስከ ኣሮን ቁሩብ ሕጂ መቸም እዛ ትሪኣ ዘለኻ ራሕማ ናይ ሎሚ ራሕማ ኣይኮነት፣ ናይ ቀደም ራሕማ እየ ዝዝክር ዘለኹ። እንታይ ኢልካ ፅሒፍካላ? ኣበይ እዩ? ከመይ እዩ ነይሩ እስከ? ካብቲ ብሄር እንተመፂኻ ኣነ ኩናማ እየ፣ ንሳ ናራ እያ። ሕጂ ኣብቲ ላቲን ክፅሕፈላ ንሳ ብትግርኛ ስለ ዝተምሃረት፣ ብኣምሓርኛ ስለ ዝተምሃረት ላቲን ክተንብብ ኣይትኽእልን እያ። ሽዑ ግዜ ግን ብኣምሓርኛ ስለ ዝነበረ ብኣምሓርኛ ንፅሕፈላ ማለት እዩ። ብኣምሓርኛ ዝፅሕፈላ። እዋ፣ ሕጂ ኣነስ ንዓሲ በቲ ቁመና ናታ፣ በቲ ጠባያ፣ በቲ ኣካየዳ ማለት ከም ዝፈተኹ፣ እሳ ፍቓደኛ እንተኾይና ከዓ ኣነ ንቐፃሊ ናታ ክኸውን፣ ንሳ እውን ናተይ ክትኸውን ምዃናስ ፅሒፈላ ማለት እዩ። ፅቡቕ። ወይዘሮ ራሕማ ናባኺ ክመጽእ፣ እንታይ እየ ዝብል ደብዳቤ ዓንተወይ ተዛሪብክያ። ጓል ኣንስተይቲ ብባህሪ ሓፋር ስለ ዝኾነት ዋላ እናፈተኽዎ ክምልሰሉ ይከኣልኩን ኢልኪ። ፈቲኽዮ ዶ ሽዑ? ፈትየዮ። ከመይ? እዋ፣ ክኾነኒ ኢለ ስለ ዘበልኩ። እንታይ ኢልኪ መሊስክሉ? እንታይ ኢልኪ መሊስክሉ? ወይ ብደብዳቤ ድዩ ብቓል ድዩ? እንታይ እስከ ዘክርያ ደሓን። እስኻ እንታይ ትብል እቲ ዝጸሓፍኩሉ? ሽዑ ግዜስ ኣርቲስት ከማን ኮይነ እየ። ክንደይ ስእልታት እየ ስኢለ እየ ሂበዮ እቲ ደብዳቤ። ደብዳቤታት ስኢልኪ? ተዓወት፣ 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 ተዓወት! ከም ትፈትዎ ከመይ ዓይነት ስእሊ? ኣብቲ ደብዳቤ ሲ ስእልታት ኢደይ ከ እቲ ጽሕፈት ጽባቐ ማእታን ክህብ ኢደይ ስጋዕ ዝጥንቡቕ እየ ገይረ እየ ጽሒፈዮ። ነቲ ጽሕፈት? ጽሕፈት። ተዓወት፣ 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 ተዓወት! ፍሉይ ነገር። እንታይ ኢሉ እቲ፣ ገለ ካብተን ስእልታት ዝሰኣልክየን ኣዘክርና። እንታይ ስእሊ ስኢልክሉ? ዋ፣ ፊየሪ። ፊየሪ ክስኢልክሉ? ፊየሪ። ፈትወካ ኢልኪ? ፊየሪ ገይረ ኣብቲ ደብዳቤ ማለት ኣብታ ታሕቲ። እወ። ሕጂ ናይ ፍቕሪ ምልክት እንታይ እዩ? ብቐይሕ ምሽ ፊየሪ ቀይሕ ኢኻ ትህቦ? እወ። ቀይሕ ሕብሪ ገይረ ስኢለ ከመይ ዝኣመሰለት። ተዓወት፣ ተዓወት፣ ተዓወት! ምቁር ዕላል። ኣቶ ኣሮን ናባኻ እየ ክመጽእ። ፊዮሪ ጌራ ምስ ጸሓፈትልካ፣ ፊዮሪ ጌራ ምስ ኣበለትልካ፣ እዚ ኩሉ ከምኡ ክትገብሩ ከለኹም፣ ስድራ ቤት ናይ ክልቴኹም ማለት እንዳቦይ ፈክን እንዳቦይ ያዕቆብን ይፈልጡ ነይሮም ዶ? ኣብዚ ዝገርመካ ማለት ስጋብ 78 ካብዚ ተፈናቒልና ስጋብ ኣስመራ ንኸይድ፣ እቶም ብሓንሳብ ንምሃር ነበርና፣ ኩሉ ተምሃሮ ኩን ወላ ህዝቢ ኣይፈልጠናን እዩ ነይሩ። ናትና ዛቱ እቲ ምስጢር ሲ ከመይ ከም ዝተሓዝ ነይረ፣ ከመይ እንተ ኢልካዮ ሲ ሽዑ ሲ ዝፈልጦ ሰብ ኣይነበረን። እንታይ ጌርኩም ሽዑ? ማለት እቲ ዕርክነትና ማራ ጥሙር እንድዩ። እወ። እቲ ምስጢር እውን ማለት ዝኾነ ሰብ ከይፈልጥ፣ ኣብ መንጎና ዝኾነ እንታሽሙ ከይብል ማራ ምስጢር እዩ ነይሩ። ደሓር ካብዚኣ ተፈናቒልና 88 ኣስመራ ምስ ከድና ሽዑ እቲ ናትና ስድራ ቤት ዝፈልጥ። ስድራ ዝፈለጡ። ሽዑ ስድራይ ኣብዚ ኣይነበሩን። ኣነ ግን ስድራይ ስለ ዘይነበሩ ምስኦም ከይደ ማለት እዩ። ሕጂ ሽዑ እዩ እቲ ናተይን ናቶም። ተቃዊሞም ዶ? መን ተቃዊሙ ካብ ክልቲኦም እስከ ብልብ? ማለት ዝኾነ ተቃወመና ሰብ ኣይነበረን። ናይ ክልቲኹም ዝተቃወመ የለን? ክልተና ተቃውሞ ኣይነበረን። መዓስ ተመርዓኹም ሽዑ? ሽዑ 88 ኣብቲ ምፍንቓል ስለ ዝነበርና ካብኣ ምስ ተመለስና 92 ተመሪዕና ማለት እዩ። ሓራይ። ኩሉ ግዜ ኣብ ፍቕርን ፍቕርን ካልእን ክትብል ከለኻ ከም ዝበልካዮ ናብ ወይዘሮ ራሕማ እየ ክምለስ። መሓዙት ነይረናኺ ዶ? መሓዙት ነይረናኒ። ጽቡቕ። እተን ዝሓተኪ ዘለኹ ሕጂ። እተን መሓዙት ሓምየናኺ ዶ? ማለት መሓዙት ዝሪኦኦ ፍቕሪ ዶ ትገብሩ ነይርኩም? ቅድሚ መርዓ ተፋቒርኩም ስለ ዘለኹም፣ ተፋቲኹም ስለ ዘለኹም፣ እተን መሓዙት ገለ ዝበላኺ ወይ ካብተን መሓዙት ክዘኪር እስከ ዘክርኒ። ሕጂ ንሕና እቲ ምስጢር ክወጽእ ኣይደለናን። ጽቡቕ። ኣነ ንሱ እንተዘይኮነ ዝፈልጦ ሰብ የለን። ዋላ እታ መሓዛኺ? ተሓቢአን ይጠንስኦ፣ ተኣኪበን ይሓርስኦ፣ እንዲ ምስልታት ናይ ኣቦታትና። ተዓወት፣ ተዓወት፣ ቅድም ጣቕዒት ሃብዋ ክትቅጽል እያ። ሕጂ እቲ ጥንሲ ከይሓዝኩ ከሎ ዝፈልጠኒ ሰብ ኣይነበረን። ምስ ጠነስኩ ግን ንመሓዛይ ፀሃይነሽ ታደሰ ትበሃል ንመሓዛይ ንዓኣ ኣማኺረያ። ጽቡቕ። ንሳ ትፈልጥ እምበር ዝፈልጥ ካልእ ኣይነበረን። እሞ ጽቡቕ ዶ ሓጊዛትኪ? ጽቡቕ ምኽሪ ዶ ሂባትኪ? እወ። ጽቡቕ። ሕጂ ናይ ፍቕርኹም ኣብዚ በጺሕና ኣለና። ቆልዑት ዶ ወሊድና ሕጂ? ነዚ ኩሉ ጌርናሲ ኣብ መጨረሻ ፍረ ርኢና ዶ? ቆልዑት ኣለውኹም ዶ? ቆልዑት ኣልሓምዱሊላህ ወሊድና። ክንደይ ቆልዑ ወሊድኩም? ማለትሲ እቲ ሕጂ ምሳና ዘሎ 10 ቆልዑ ኣለውና። 10፣ ተዓወት፣ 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 ተዓወት! 10 ቆልዑት ኣለዎም። 10 ቆልዑት ተዓወት። ክንደይ ኣወዳት፣ ክንደይ ኣዋልድ? እሶም ሕጂ እቶም ቆልዑ መናቱ እንድዮም። ኣርባዕተ ግዜ ማንታ እዮም። ወድን ጓልን፣ ወድን ጓልን ኣርባዕተ ግዜ ማንታ እዮም። ተዓወት፣ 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 ተዓወት! ኣርባዕተ ግዜ ማንታ፣ ኣርባዕተ ግዜ ማንታ። ይፍረዩና፣ ይሰስኑልና። ኣርባዕተ ግዜ ማንታ፣ ክልተ 10 ቆልዑት ናይ ብሓቂ። እስከ በል። ሕጂ ካብኦም ኣርባዕተ ኣዋልድ፣ ሽዱሽተ ኣወዳት ኣለውና ማለት እዩ። ኣርባዕተ ኣዋልድ፣ ሽዱሽተ ወዳት። ደጊምና ረም፣ ረም እባ። ረም፣ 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 ረም። ቆልዑ ምብዛሕ መኽሰብ እምበር ክሳራ ስለ ዘይብሉ፣ ይኸብደኪ ዶ ነይሩ እቲ ናብራ? ወይ 10 ከብድኺ ወሊድኪ ከተብቅዒ፣ ካብ ኣቶ ኣሮን እንታይ ሓገዛት እስከ ተበርኪትልኪ? ወይ እንታይ ይሕግዘኪ? በቲ ኣብዚ ልክዕ። ኣነ ንእሽተይ ከለኹ ትምኒተይ እዩ ነይሩ። ናይ ቆልዓ ትዛረብ ኢኻ ምሽ? ብዙሕ ትዛረብ ኢኻ። ክንድዚ ክወልድ እየ፣ ገሊአን ከኣ ኣይወልድን እየ፣ መኻን ኮይነ ክነብር እየ ዝብላ ከማን ኣለዋ። ኣነ ግን መጀመርያ ኣርባዕተ ግዜ ማንታ ክወልድ እየ። ወድን ጓልን፣ ወድን ጓልን እንዳበል ክወልድ እየ ኢለ እየ። ግን ሰለስተ ግዜ ወድን ጓልን ወዲ ጓልን ወሊደ፣ ኣብቲ ራብዓይ ግን ክልቲኤን ኣዋልድ ወሊደ። ጽቡቕ፣ ንዓይ እውን ኣይጸላእኽዎን። ዳሕራይ ከኣኒ ሓሙሽተ ግዜ ከኣኒ በብሓደ። ጽቡቕ። ወሊደ። ሕጂ ኣብዚ ጉዳይ እዚስ ኣቶ ኣሮን ንሕግዘኪ ዶ ነይሩ? ቆልዑት ክተዕቢ ከቢድ እዩ። እወ። ንበይንኻ ኢኻ ጾር ትስከሞ ዘለኻ። እዚ ጾር እዚ ኣቶ ኣሮን ኣብዚ ምዕባይ ቆልዑት ማንታ ማንታ እናወለድኪ ኢኺ ሎሚ ስጋዕ ኣብዚ በጺሕኪ ዘለኺ። እወ። ሕጂ ኣቶ ኣሮን ተሓላሊኹም ምምሕዳር ከባቢኹም ከምጽኣኩም ከሎ ይተሓላለዩ እዮም እዞም ሰብ ሓዳር እዚ ኢሎም እዮም ኣምጺኦምልና ድለዉ። እወ። ይሓልየልኪ ዶ ነይሩ? ኣጸቢቑ። ከመይ እስኪ ካብቲ ሓገዛት? ኣይትኣምንን፣ ጨርቂ ቆልዓ ሓጺቡ ባዕሉ ይሰጥሓለይ ነይሩ። ተዓወት፣ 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 ተዓወት። ካብዚ ንላዕሊ ሓገዛት እሱ እዩ። ኣነ ከይተሳእኹ ደቂሰ ከለኹ ሓዊ ኣጒዱ፣ ስብቆይ ገይሩ፣ ቡነይ ገይሩ ካብ ድቃሰይ ተሲኡ የቑርሰኒ። ስለምንታይ? እቲ ለይቲ ኣይድቅስን እዩ። እቶም ቆልዑት ናይ ግድን ክልተ ግደፉ፣ ሓደ ከማን ጸገም እዩ፣ ንጋዶ እዩ። ሕጂ ንዓይ ኣይተስኣንን እዩ። ኩሉ ምግቢ ኣቀራሪቡ የተስኣኒ፣ ንቆርስ፣ ቡናና ምስ ሰተና፣ እተን ጨርቂ ወላ ኣብ ውሽጢ ኮይነ ተሓጺበን ደገ ባዕሉ ይሰጥሖ። ኣለዋ ከማን ግሪን ባለ ክንህበካ ዶ ዝብልኦ ከማን ኣንስቲ ጎረባቢተይ ኣለዋ። ጽቡቕ። እስከ ኣቶ ኣሮን፣ ናይ ብሓቂ እቲ ጽቡቕ ግሪን ቢያለ ክንበካ ዶ? በጃ ክዳን ክንበካ ዶ? ስጋብ ከምዚ ጌርካ ትሓጽብ ኢለን እየን ደብልኦ፣ ግን ሓገዝ ንበዓልቲ ቤቱ ካብ መጀመርያ ስለ ተላለኻ ደስ ዘብለካ ምትሕግጋዝ ንሱ ኸኣ እቲ ናይ ሓልዮት ንሱ ስለ ዝፈለጡ እዮም ካብ ምምሕዳር ከባቢኹም ኣምጺኦምኹም ዘለዉ። ሕጂ ኣብዚ ክብለካ ኣቶ ኣሮን፣ ላዕለዋይ ውላድኩም ወይ ኣብ ማእከል ዘለዉ ኣብ ከመይ ደረጃ ኣለዉ ሕጂ? እስከ እቲ ሓዳርኩም ዕዉት እስከ ምኸሩ። ሕጂ እቶም ቆልዑሲ 10 እንድዮም ዘለዉ። ሕጂ ካብቶም ቦኽሪ ምናልባት ዝኾነ ሰብ ይፈልጦ እዩ። 22 ዙር ወዲኡ ሕጂ ኣብ ሕዚ ሕክምና ኣለዉ። ሓኪም ኮይኑ ኣሎ። ሓኪም ኣሎ። ጽቡቕ። እቲ ካልኣይ 92 ተወለደ ከዓ ሳዋ ወዲኡ ወዲ 19 20 ዓመት ኣሎ። ምስዞም 26 ዙር ኣሎ ማለት እዩ። ጽቡቕ፣ ተመዲቡ ኣሎ፣ ግርም። ተመዲቡ ኣሎ። ጽቡቕ። 95 ተወሊዱ ከዓ ንሱ ከዓ ምስዞም ሕጂ 28 ዙር ወሪዱ ኣሎ ማለት እዩ። ሳዋ ይመሃር ኣሎ። ሳዋ ኣሎ። ቤት ትምህርቲ ዋርሳይ ይከኣሉ ኣሎ። ኣዎ። ስለዚ ካብኡ ዘለዉ ተምሃሮ እዮም። ኩሎም ተምሃሮ እዮም። ሓደ ንዓመታ ዝኸይድ ኣሎ። እቲ ሕሳስ ልደ ዝበሃል ካልኣይ ክፍሊ ኣሎ ማለት እዩ። ተዓወት፣ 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 ተዓወት። ረም፣ ረም፣ ረም ባነቡላ ሕጂ እንዳ ደኣ። ጽቡቕ፣ ጽቡቕ፣ ጽቡቕ። ረም፣ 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 ረም። ኣብዚ 10 ቆልዑት ማናቱ እናወለደት ሓያል ምትሕግጋዝ እናገበርካላ፣ ኣቶ ኣሮን ንወይዘሮ ራሕማ ኣብዚ በጺሕኩም ኣለኹም። ሰባት ስለ ዝኾንና ኣብ ገለ ሕቶታት ነምጽኣ ሕቶታት ኣላ። ሰባት ይጋጨዉ፣ ንኣፈታትሕኡ ዝምልከት ከኣ ባዕሎም ከመይ ገይሮም ከም ዝፈትሕዎ ከኣ ሓንቲ ትምህርቲ፣ ብፍላይ ነዞም ህጻናት፣ ነዞም ተምሃሮ መንእሰያት ተረከብቲ ሃገር ክትከውን እትኽእል እያ ትብልዋ፣ ገለ ካብዚ ኩሉ ምቁር ዕላል ኢና ክንሰምዕ ውዒልና፣ ምቁር ዛንታ ኢና ክንሰምዕ ውዒልና። እስከ ሓያል ግጭት ጌርኩም፣ ምስቲ ሓያል ግጭት ከኣ ከመይ ዓይነት ኣፈታትሓ ጌርኩም፣ ወይ ብኣኺ ዶ ክጅምር? ሕራይ፣ ወይዘሮ ራሕማ እስከ ዘክርያ። እንታይ ኢኹም ገለ ገለ እስከ ካበና ዘንትውለይ? ዝተጋጨተ ኣይርዳእንን። ኣይተጋጨናን። ዝኾነ ዓይነት ባእሲ ኣጋጢምኩም ፍጹም። ኣይፈልጥን? ኣይዛረብን እዩ። ኣነ ከማን ይዛረብ እምበር እሱሲ እኽሊ ከማን እዚ እንታይ ዝበሃል? እኽሊ ከማን ተበሊዕካዮስ እጓዳ እዩ። እጓዳ እዩ። እስከ ሕራይ ኣቶ ኣሮን እንታይ እያ ትብል ዘላ? ክኸውን ይኽእል እንድዩ፣ ኣይተጋጨናን፣ ጠቕላላ ኣነ ዘረባ ኣይፈቱን እዩ በዓል ቤተይ። ከምኡ ስለ ዝኾነ ብኸመይ እሞ ክንጋጮ ኢና ተባሂሉ። ገለ እስከ እንታይ ትብለና እስኻ? እወ፣ ሕጂ ከምዚ እሳ ዝበለቶ እንድያ። ሕጂ ንሕናስ መቸም ናብ 29 ዓመት ከይድና ኣለና ማለት እዩ። ሕጂ ማለት ዝኾነ ሓቂ እንዳ ትዛረብ፣ ካብቲ ሕጂ ኣነ ኣብዚኣ ሕጂ ዘለኹዋ፣ እቲ መበል 87 ዝነበረና ፍቕሪ ካብኡ ላዕሊ ኢና ዘለና ሕጂ ዝኣቱ። ተዓወት፣ ሕጂ ተዓወት፣ በዚ ጣቕዒት እባ። ካብ 87 ጀመርናዮ፣ ካብኡ ንላዕሊ ፍቕሪ ኣለና እዩ ዝብል ዘሎ ኣቶ ኣሮን። እዋ። ስጋ ሕጂ ኣነ ንዓ ጅስ ወይ ዝኾነ ሕማቕ ቃል ኣስሚያ ኣይፈልጥን እየ፣ ንሳ እውን ከምኡ። ስጋ ሕጂ ተቐባቢርና ዝኾነ ነገር ኣብ መንጎናን ኣብ መንጓን ዝኾነ ወላ ኣብ ደቅና ይኹን ገለ ዝኾነ ሕጂ ጸገም ዝበሃልሲ የብልናን ማለት እዩ። ናይ ብሓቂ ሰላም ኢና ንነብር ጽቡቕ ዘለና። ወይዘሮ ራሕማ እውን ትገልጸካ ውዒላ፣ ስጋብ ጎረባብቲ ከይተረፋ ግርምብያሎ እንዶ ክንበካ ስጋብ ዝብሎ እየን ኣብ ምትሕግጋዝ ገይሩ ኢላትና እሞ፣ እቲ ተዘንትዎ ዛንታ ኸኣ ናይ ብሓቂ ሓቀኛ ስለ ዝኾነ፣ ከማኹም ንኹሉ ሰብ የማስሎ። ዝኸበርኩም ተዓዘብቲ ኣብዚ ኣብ ውሽጢ ኣዳራሽ ዘለናን ፈነወና ብቴሌቪዥን እትከታተሉ ዘለኹም።